ኣብዚኣ ቪድዮ መእተዊ ወይ ከዓ ኢንትሮዳክሽን ናይ ማይክሮሶፍት ኤክሰል ክንርኢ ኢና ማለት እዩ። ብወርድ እንድሕር ጀሚርኩም ኮንኩም እዚ ቅልል ዝበለ ክኸውን እዩ ማለት እዩ። ወርድ እንድሕር ዘይጀመርኩም ግን ብወርድ ጌርኩም ናብዚኣ ክትመፁ ይመኽረኩም ማለት እዩ። ልክዕ ምስ ከፈትናዮ ኤክሰል ከምቲ ናይ ወርድ ኣብዚ ሆም ዝብል ዘሎ ይመፀና። ኣብዚ ሆም ምስ መፀና እዘን ኣብዚ ዘለዉ ትእዛዛት ዝህቡ ወይ ኮማንድስ ልክዕ ከም ናይ ወርድ ፋንክሽን ኣለዎም። እዚ መድመቂ፣ እዚ ቄናን መፅሓፊ፣ እዚ ኣንደርላይን መግበሪ፣ ዓይነታት ፅሕፈት መቐየሪ፣ እዚ እውን ሳይዝ መቐየሪ፣ ሕብርታት መስተይ፣ ካፒታል ሌተር፣ ስሞል ሌተር መቐየሪ፣ እዚ ከዓ እቲ ፖዚሽን ናይቲ ፅሕፈት ኣበይ ክትገብሮ ከም ዘለካ መንቀሳቐሲ ማለት እዩ። ናይ ኤክሰል ፍልይ ዘብሎ ኣብዚ ኮንዲሽናል ፎርማቲንግ ዝብል ዘሎ ነቲ ቴብል ከመይ ጌርካ ፎርማት ትገብሮ፣ ኣብዚ እውን ከምኡ ናቱ ንጋድም ንቄናን ከመይ ጌርካ ንጋድም ዘሎ ሰንጠረጅ ትድምስስ ወይ ከመይ ጌርካ ንትኹል ዘሎ ሰንጠረጅ ትድምስስ። ኣብዚ እውን ኣናላይዝ ክትገብር ከለካ ከመይ ጌርካ ኣናላይዝ ትገብር የርእየና ማለት እዩ። ሽዑ እዚ ኢንሰርት ንኸይድ። ኣብዚ ኢንሰርት እዚ ቴብል ከመይ ዓይነት ቴብል ክንሰርሕ ከም ንደሊ ባዕሉ እውን ኤክሰል ናቱ ሪኮመንዴሽን ይህበካ እዩ ወይ ከዓ ናቱ ምኽሪ፣ እዚ ዓይነት ቴብል ነቲ ፅሒፍካዮ ዘለካ ፅሑፋት ፅቡቕ ኣምፅኦ ኢሉ ማለት ሓበሬታ ይህበካ ወይ ገለ። ብድሕሪኡ ኣብዚ ኢሉስትሬሽንስ ዝብል ዘሎ ምስ ከድና እዚ ኣብቲ ናይ ወርድ ዝረኣናዮ ልክዕ ከመይ ጌርና ፒክቸር ወይ ከዓ ስእሊ ኢንሰርት ንገብር፣ ሼፕ፣ ከምኡውን ኣይኮንስ ወይ 3D ሞዴልስ ወይ ከዓ ስማርት ኣርት ክንርኢ ንኽእል ማለት እዩ። ከመይ ጌርና ኣብቲ ቴብል ናትና ኢንሰርት ከም ንገብሮ ማለት እዩ። ኣብዚ እውን ንህለ ቻርት ወይ ከዓ ግራፍስ ከመይ ጌርና ቁፅርታት ፅሒፍና፣ ምክንያቱ እዚ ብጣዕሚ ኣገዳሲ እዩ ኣብ ኤክሰል። ኤክሰል ንግራፍ ክትሰርሕ ብጣዕሚ እያ ትሕግዘካ። ልክዕ ከምዚ ትሪእዎ ዘለኹም ናይ ማትስ ዓይነት ቁፅሪ ገፅ ዘለዋ ኮይና ቁፅርታት ፅሒፍካ ዝኾነ ስታቲስቲክስ ዲኻ ወይ ብዙሕ ዓይነታት ናይ ቁፅሪ ስራሓት ክትሰርሐላ ትኽእል ማለት እዩ። እዚ ልክዕ ከምቲ ኣብቲ ወርድ ዝረኣናዮ ሊንክ ወይ ኮመንት ክትገብር ትኽእል ኢኻ ወይ ማትማቲካል ሲምቦል ክትእቱ ትኽእል ኢኻ። ብዝያዳ ኣብ ኤክሰል ጥቕሚ ኣለዎ ማትማቲካል ሲምቦል ማለት እዩ። ሽዑ ናብ ድሮው ንኸይድ። ኣብ ድሮው ካብ ወርድ ዘፍሊ የብላን። እዚ እቲ ማርክ መግበሪ፣ እዚ እቲ መደምሰሲ፣ እዚ ከዓ እቲ ሕብርታት ንፅሕፈሉ፣ እዚ ከዓ ከመይ ዓይነት ቢሮ ክንፅሕፍ ከም ንደሊ ዘርኢ ማለት እዩ። ሽዑ ናብ ፕሌይ ኣውት፣ ሶሪ፣ ይቕሬታ፣ ፔጅ ሌይኣውት ንኸይድ ማለት እዩ። ፔጅ ሌይኣውት ኣብዚአን ዘለዋ ካብ ወርድ ዘፍሊ የብሉን። ኣብዚ እቲ ናይቲ ሰንጠረጅ ቁመት ወይ ከዓ ጎኒ ወይ ከዓ ስኬል ይሕብረና ኣሎ ማለት እዩ። ከመይ ጌርና ንዕኡ ኣውቶማቲክ ክንገብሮ ንኽእል ወይ ከዓ ባዕልና ብቁፅሪ ሂብና ከነስተኻኽሎ ንኽእል ማለት እዩ። ፎርሙላስ ኣብዚ ብጣዕሚ ኣገዳሲ ናይ ኤክሰል ስራሓት ኣሎ። ከምዚ እዚ ትሪእዎ ዘለኹም እዚ ናይ ማትማቲካል ፋንክሽን ከነእቱ ንኽእል ኢና ኣብ ኤክሰል። ዝኾነ ፎርሙላ ፅሒፍና ካልኩሌት ክንገብር ንኽእል ኢና ማለት እዩ። ኣብዚ እዚኣ ሲምቦል ትሪእዋ ዘለኹም ናይ ምድማር ሲምቦል እያ። ቁፅርታት ፅሒፍና ኣብ ታሕቲ ክንድምሮ ተደሊና ከዓ በዛ ናይ ምድማር ሲምቦል ብሓንቲ ክሊክ ክንድምር ንኽእል ኢና ማለት እዩ። እዚ ሪሰንትሊ ዩዝድ ኣብ ኩሉ ዘሎ ፋንክሽን እዩ። እዚ ናይ ፋይናንሻል ዝብል ዘሎ ከዓ ባጤራ ክትርእየና ትኽእል ወይ ከዓ ፋይናንሻል ፋንክሽን ንገብራ ምሽ ኣብ ብዛዕባ ገንዘብ ከም ንሰርሕ ዘለና ሽዑ እቲ ፋንክሽን ወይ ከዓ እቲ ናይ ወርድ ሙድ ፋይናንሻል ፋንክሽን ይኸውን ማለት እዩ። ሎጂካል ብዙሕ ኣገዳሲ ኣይኮነን። ናይ ማትማቲካል ቁሩብ ናይ ማትስ ዳርጋ ዝዓይነቱ ከም ምድማር ምርባሕ ገለ ዝሕብር እዩ። እዚ ታይም ዴት ገለ ክርእየና። ኣብዚ ትሪጎኖሜትሪ እዚ እውን ብዙሕ ኣገዳሲ ኣይኮነን። ብዛዕባ ኣንግል ወይ ከዓ ኩርናዓት ኣብ ዲግሪ ዝዕቅን ገለ ማለት እዩ። ኣብዛ ጫፍ ካልኩሌተር ኣለና። እንታይ ዓይነታት ካልኩሌተር ክንመርፅ ንኽእል ኢና? ሳይንቲፊክ ካልኩሌተር ዲና ወይስ ኖርማል ካልኩሌተር ጌርና ክንሰርሖ ንደሊ? ኣብዚ ክንሪኦ ንኽእል ኢና ማለት እዩ። ድሕሪኡ ዴታ ንኸይድ። ኣብዚ ከዓ ዝደለናዮ ዓይነት ፎርማት ክንሰርሕ ንኽእል ኢና። ኣብዚ ዴታ ምስ ኣተና ንኣብነት ካብ ናይ ኤክሰል ፍሉይ ዘለዋ ስቶክ ዝብል ዘሎ እዚ ትሪእዎ ዘለኹም ኣብዚ ናይ ስቶክስ ከም ሽም ናይ ካምፓኒ ፅሒፍካ ገለ ከም ናይ ስቶክ ዓይነት ሺት ወይ ከዓ ከም ናይ ስቶክ ዓይነት ፎርማት ክትሰርሕ ትኽእል ኢኻ። ኣብዚ ከዓ ከም ናይ ጂኦግራፊ፣ ኣብዚ እውን ከምዚ ትሪእዎ ዘለኹም ስቶክ ስታይል ዝመስል ዓይነት ስራሕ ክንሰርሐሉ ንኽእል ማለት እዩ። ኣብ ሪቪው ትራንስሌሽን ኣለዎ፣ ስፐሊንግ ቸክ ክንገብር ንኽእል ኢና። ከምቲ ኣብ ወርድ ዝረኣናዮ ከዓ ፕሮቴክት ክንገብሮ ንኽእል ኢና ነቲ ንሕና ዝሰራሕናዮ ማለት እዩ። ቪው ዳርጋ መወዳእታ ትርእየሉ ኢኻ ወይ ዝስተኻኸል ተሎ፣ እዚ እውን ንወርድ ተመሳሳሊ እዩ። ትፍልልይ ኣብዚ ቴብል ስለ ዘለካ ኣብ ወርድ ከዓ ሺት ኖርማል ወረቐት ስለ ዝኾነ ማለት እዩ። እምበኣር ከዚኣ ኢንትሮዳክሽን ናይ ኤክሰል እያ ነይራ። እንድሕር ቪድዮ ይፈቲኻዮ ወይ ካልእ ሞር ቪድዮ ክሰርሕ እንድሕር ደሊኻኒ ሳብስክራይብ ግበር፣ ላይክ ደፈለይ ኣብ ቻነለይ። ኣብ ዝመፅእ ዘሎ ቪድዮ የራኽበና።